عصرت تشعات حملة خلت تشحن عسران حدن مس مستيات بيتنا إخوم زلخوم أبي وشتن وطان إرتراكوينكم تكتاتلونا زلخوم كبرات بيتسب مستيات بيتنا نزم أدب كافي كتما نورنبرغ جرمن أدالي بمغرب مساخوم زيز أنح زكاريس كبر أبي سناي مكتتال ሎምቀነ በተደጋጋሚ እና በመደላው መስቲያት ቤትና ከመጻና ጸነሐ ሐብሬታታት እትጸገም አበ ማዓስከራት ጥራህ ከምዘሎ ጌርኩም ስለምንታይ ተቀርቦ እቲ አበ ማከል ዓዲ ማለት አበ አዲስ አበባ ዘሎ ጸገማት ኤርትራውያን ስደተኛታትከ ቆላህታ አይድሊዮን ዲዩ ዝብልኒሮ አበ ከተማ አዲስ አበባ አብ ዝቀረባ አዋን ንተጋሩ ንምህዳን በሐፈሻ አበ ልዕሊ ተዛረብቲ ቋንቋ ትግርኛ ብዙሕ በደላት ይፍጸም ከምዘሎ ኩሉ ዝፈልጠዩ ብፍላይ ኣብቲ ተጋሩ ብብዝሒ ይእከብሉ እዮም ዝበሃል ክፋላት እታ ኸተማ ኣብ ከም በዓል 22ን ካልኦት ከባቢታትን ብዙሕ ማእሰርትን ግፋን ተኻይዱን ገና እውን ይቕጽል ኣሎን ፖሊስ ከተማ ኣዲስ ኣበባ ተጋሩ ይርከብሉ እዮም ናብ ዝበልዎም መዘናግዒ ማእከላትን ትካላት ንግድን ኣብ ዝኸድሉ እዋን ብዓይኒ የብለይ ስኒ የብለይ ግፋ ስለ ዘካይዱ ኸዓ መኒ ትግራዋይ መኒ ኤርትራዊ ድሕሪ ማእሰርቲ እዩ ዝጻረ ኣብ ከምዚ ኩነታት ክሳብ ማህረምትን ካልእ እውን ክስዕብ ይኽእል እዩ በዚ ጉዳይ ኣህጉራውያን ተጣብቐቲ ሰብኣዊ መሰላት ብተደጋጋሚ መግለፂ ከውፃ ድሕሪ ምፅናሕ ሎሚ ከዓ ፖሊስ ከተማ ኣዲስ ኣበባ ነዚ ኣመልኪቱ ካብ ሕወሓት ተልእኾ ተቐቢሎም ኣብታ ከተማ ክንቀሳቀሱ ፀኒሖም ዝበሎም ልዕሊ 320 ሰባት ኣብ ቀይዲ ከም ዘእተወን ብርክት ዝበለ ኣፅዋር ከም ዝሓዘን ገሊፁ እቲ ተጠቂሱ ዘሎ ቁፅሪ ምስቲ ብወርሑ ክካየድ ዝቐነየ ግፋን ሃድንን ዝመጣጠን ከም ዘይኮነ እኳ ንፁር እንተኾነ 320 ሰባት ጥራሕ ከም ዝተኣሰሩ እዩ ፖሊስ ከተማ ኣዲስ ኣበባ ዝሕብር ንኮሚሽነር ጌቱ ኣርጋው ብምጥቃስ ፖሊስ ኣዲስ ኣበባ ኣብ ማሕበራዊ መራኸቢታት ኣብ ዝዘርግሖ ሓበሬታ ዕግርግርን ረብሻን ንምልዕዓል ተልእኾ ተዋሂብዎም ክንቀሳቀሱ ዝተረኽቡ 325 ሰባት ብሕጋዊ መንገዲ ተታሒዞም መርመራ ይግበራሎም ኣሎ ኢሉ ብዘይካዚ ኣብ ሓደ ሓደ ናይ መዘናግዕን ናይ ሌታዊ ትልሂት ቦታታትን ንባንዴራ ኢትዮጵያ ብዘዋርድ መልክዑ ግቡእ ዘይኮነ ተግባራት እናፈፀሙ ክስዕስዑ ተታሒዞም መርመራ ይግበረሎም ዘለዉ ውልቀ ሰባት ኣለዉ ኢሉ ዝተፈላለዩ ዕጥቅታትን ብርክት ዝበሉ ወተሃደራዊ ንዋትን ተታሒዙ ምህላው እውን ኮሚሽነር ጌትነት ሓቢሩ በቲ መስርሕ ንሃገራዊ ድሕነት ኢትዮጵያ ዓብ ስግኣት እዮም ኣብ ልዕሊ ዝተባህሉ 793 ግሮሰሪታት ናይ ትልሂት ቦታታት ሆቴላትን ካልኦት ኣብያተ ንግድን ፖሊስ ተፍትሽ ኣብ ዝገበረሉ እዋን ዝተፈላለዩ ኣፅዋርን ንዋትን ሒዙ እዩ ክብል እውን እቲ ኮሚሽን ገሊፁ ብመሰረት ሓበሬታ ፖሊስ ኣዲስ ኣበባ ኣብቲ ተፍትሽ ዝተፈላለዩ ብረትን ጠበናጁን ናይ ቀደም ኣልባሳት ሰራዊት ምክልኻል ኢትዮጵያ ፖሊስ ፈደራል ኣዲስ ኣበባን ማዕርጋት ፖሊስን ሰራዊት ምክልኻልን ካልእን ተታሒዙ እዩ ክብል ኮሚሽነር ጌቱ ተዛሪቡ ፖሊስ ነዚ መግለፂ ዝሃበ ኣብ መወዳእታ ናይ ዝሓለፈ ሰሙን ኮሚሽን ሰብኣዊ መሰላት ኢትዮጵያን ዓለምለኻዊ ተሓለቕቲ ሰብኣዊ መሰላትን ከም ኣምነስቲ ኢንተርናሽናል ንኣብነት በብመገዶም ኣብ ዘውፅእዎ መግለፂ ኣብ ልዕሊ ተወለድቲ ትግራይ ዝበፅሕ ምንክልባት ዘይሕጋዊ ማእሰርትን መጥቃዕትታትን ብቕልጡፍ ደው ክብል ምሕታቶም ስዒብ እዩ እቶም ተሓለቕቲ ሰብኣዊ መሰላት ኣብ ልዕሊ ተወለድቲ ትግራይ ምንክልባት ማእሰርትን ምዕፃው ንግዳዊ ትካላትን ይፍፀም ከም ዘሎ ጠቒሶም ኣብ ዝኾነ ከባቢ ብዘይሕጋዊ መንገዲ ዝተኣስሩ ሰባት ክፍትሑን ዝተጠርጠሩ ድማ ናብ ቤት ፍርዲ ክቐርቡ ከምኡ እውን እቶም ዘይሕጋዊ ተግባራት ዝፈፀሙ ኣካላት ተሓተቲ ክኾኑ ሓቲቶም ነይሮም ኣፈኛ ፖሊስ ፈደራል ኣብዲ ጀላን ነቲ ጉዳይ ኣመልኪቱ ንሮይተርስ ኣብ ዝሃቦ ምላሽ ሰባት ብገበን ተጠርጢሮም ኣብ ቀይዲ ክኣትዉ ይኽእሉ እዮም እንተዘይኮይኑ ንመንነቱ መሰረት ብምግባር ዝተኣሰረ የለን ኢሉ ፖሊስ ከተማ ኣዲስ ኣበባ ነዚ ኩሉ ረኺበዮ ዝበሎ ማእለያ ዘይብሉ መርትዖታት ብሓቂ ረኺቡ ድዩ ወይስ ንምእሳርን ኣብ ዜጋታት ራዕዲ ንምፍጣርን ከም መምኽኔታ ዝተጠቕመሉ ሜላ እዩ ንዝብል ገና ብነፃ ኣካላት ክጻረ ዘለዎ ጉዳይ እዩ ኣብ ኣዲስ ኣበባ ይኹን ኣብ ካልእ ክፋላት ኢትዮጵያ ንዝኾነ ተዛራቢ ትግርኛ ብሓበራ ትግሬ ብዝብል መፀውዒ ስም ስለ ዝፅውዕዎ መን ካበይ መፂኡ ንኽፈልይዎ ፈለማ ኣሲሮም ከጻርዮም ዝደል እዩ ንሃያ ሁለት ሓዊስካ ካልኦት ብዙሓት ኤርትራውያንን ተጋሩን ዝንቀሳቀሰሉ ክፋላት ኣዲስ ኣበባ ከዓ ፖሊስ ኣዲስ ኣበባ
عينو زودق اللوم كبابيتات جروا مالو يخون امبر ولا عبي كالي كفالات اديس اباباون انتخونه اتقفان ما اسرتن عيتقادفون بزحات ايرتراوانن تقارون كم زعرفو لن بتقارون كم زوننا زنقر لن عبي ما اكل بولي زركبا باسم هارمونين كاليبن زتقوعة عبيت فلطات هوتيلات كي ترفه كساب نايم عزاون نايم اسرتن تقامات بتحوان نيريم እዚ ንዓሌት ምርኩስ ገይሩ ዝካየድ ዘሎ ማእሰርትን ምዕፃው ንግዳዊ ትካላትን ከዓ ኮኔልካ ቁጠባዊ ምንጪ ናይ ሓደ ብሄር ንምድቋስ ዝተገብረ ምዃኑ ርዱእ ነገር እዩ ኤርትራውያን ነበርቲ ከተማ ኣዲስ ኣበባ እምበኣር ናብቲ ብዓይኒ ጥርጠራ ዝርአ ከባቢታት መዘናግዒ ማእከላትን እንተዘይተንቀሳቐሱ ይምከር ንኸባቢኦም ብምሕላው ነብሶም ኣብ ሓደጋ ከየውደቑ ብንቕሓት ክመላለሱ እውን ንመክር ኣብ ግንባራት ፅዕረት ከጋጥም እንከሎ ኣብ ኢትዮጵያ ኣብ ልዕሊ ኣብ ከተማ ዝነብር ህዝቢ ግፍዒ ምፍፃም ካብ ቀደም ዝነበረን ኣብ ኤርትራ እውን ንፈልጦን ባህርኦም እዩ ምስ ብረት ዝዓደቐ ገጢምካ ክትፈሽልን ከለኻ ከም መፍደይ ሕነ ናብ ቆልዓ ሰበይቲ ናብ ሰላማውያን ሰባትን ተራ ሰራሕተኛታትን ኣባትር ወስ ምባል ከዓ ኢትዮጵያ ካብ ትፍለጠሎም ኣነወርቲ ተግባራት እዮም ፈደራል መንግስቲ ኢትዮጵያ እቲ ኣብ ውሽጢ ዓዱ ተፈጢሩ ዘሎ ፀቕጢ ኣመና ስለ ዝኽበዶ ንኤርትራውያን ገያሾ ክሳብ ናይ ብሓቂ ኤርትራውያን ምዃኖም ኣብተን ዝነብሩለን ሃገራት ካብ ኤምባሲኦም መረጋገፂ እንተዘይእምፅኦም ናብ ኢትዮጵያ መእተዊ ቪዛ ክህብ ከም ዘይኮነ ሓድሽ ሕጊ ዘፀድቕ ኮይኑሎ ብዝኾነ ኣብዚ እዋን ኣብ ከተማ ኣዲስ ኣበባ ዝኾነ ተዛራቢ ትግርኛ ጁንታ ዝብል ሳጓ ይጠብቆ ስለ ዘሎ ብዙሓት ምስቲ ጉዳይ ዝኾነ ርክብ ዘይብሎም ሰላማውያን ሰባትን ወነንቲ ትካላትን ኣደዳ ማእሰርትን ግፋን ይኾኑ ስለ ዘለዉ ዜጋታት ኤርትራ ጥንቃቐ ክገብሩ ንመክር ከም ዝፍለጥ ኣብ ከተማ ኣዲስ ኣበባ ጥራሕ ብዓሰርተታት ኣሸሓት ብሓፈሻ ኣብ መላ ኢትዮጵያ ከዓ ክሳብ 200,000 ኤርትራውያን ይነብሩ ካብዚኣቶም ገለ ብሕጋዊ መንገዲ ከም ስደተኛታት ዝነብሩ ኮይኖም ገለ ከዓ ዝኾነ ይኹን ሕጋዊ መንበሪ ዘይብሎም ኣምላኾም ሒዞም ዝቕመጡ እዮም እምበኣር ክቡራት ተኸታተልቲ መስትያት ቤትና ንሎሚ 19 ሓምለ 2021 ዘዳለናዮ መደብ ኣብዚ ክንዛዘም ኢና ፅባሕ ብካልእ ኣርእስቲ ክሳብ ንራኸብ ሰላም መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቐስ ምስልታትን ቃለ ምሕትታትን ሒዛ ብዘካርያስ ክብሪ ኣብ እናተራድወት እትቐርብ መደብ እያ ወፈቲ ለሳኔ ምን ይዘአጽወኒ አይሰገድን አነ አብጣቆት መላኺ ቀጣው ከገና መስለይ ፍጥኢ